يغنيلنا مجاب من إسعاف زي مجاب زي بهاجراوي محبر ملسياتن تمارون إرترا يبدالو مجاب من إسعاف كلهم حزبታት ዓለምና ብዝተፈላለየ መንገዲ መንነቶም ክገልጹሎም ዝኽእሉን እናቶም ባህላዊ ትሕዝቶታትን ክብርታትን ኣለዎም ነፍሲ ወከፍ ባህላዊ ትሕዝቶ ድማ መሰረታዊ መንነቱ ከየጥፍአ ተሐዲሱ ናብ ስዕብ ወለዶ ይሰጋገር كلهم ሕብረተሰባት ከዓ ኣብዚ መስርሕ ዝሃንጽዎን ንውሽጣዊ ጥምረትን ሓድነትን ዘውሕሱሎም ንግዳማውያን ግድላት ዝብድህሎም ኣብ መስርሕ ህይወት ዝኹስኩስዎም ክብርታት ዝዕቅብሎምን ቅቡላትን ዘይቅቡላትን መምዮም ናይ ሓባር ግንዛበን መረዳእታን ከም ዝህልዎም ዝገብርዎም ከምኡን ሓደስቲ ኣባላቶም ብኡ ተቐይዶም ዝምርሕሉን ንስዓብ ወለዶ ዘውርሱሉን ዝተፈላለዩ ባህላዊ ክብርታትን ሕግታትን ኣለዎም እዞም ክብርታትን ሕግታትን እዮም ድማ መሰረት ህላወ ናይ ሓደ ጉጅለ ህዝቢ ወይ ሃገር ዘረጋግጹ ነዚ ካብና ብን ወለዶታት ዝግበር ቅብብል ጽኑዕ ቀለቤቱ ኣትሪሩ ንኽጭብጥ መዝኽኻር ከም ማእከል ንጥፍታታት ዝሰርዕ መደብኩም መደብ መንእስያት እንሃት ኣብ ስሩዕ ግዜ ኣትርከብ ንልሙድ ምክትታልኩም እናዓደምና ምስ ኩሎም ኣባላት ብምዃን መደብ ምውሃድ ምሳኹም ዘለኹ ሳሙኤል መንግስቲ ኣቤ ብሩኽ ምክትታል مويا بتمرت ويبلم بزركب حدا فولي سرح وي تكبار بعمقة مفتصام زخل فولي فلتات ويكألتيو مويا بناتكا دليت بمرد شخات سعبك خوني فل ويون هقراوي كزباوي وإزاقنتاو قدين تفاقبت بتمولو بزي كم قدناوي ربحاز معبل كألتين خون فقل مويا لمخدمات وي الناس عن خلعبن بمنقد أكاديمياوي تمرتز بسوحوتن زربت أسراتن وسانيو مسمع بالن مكياربن تمرت الناس فتحن الناس ترغاقن يغطل هلو نزل الانجلونتون معريو تلب سعد فلا متحزونا نزل حساب بتوسط فنقطات كلنا كمن فلطو تمرتي ابتن تناصر فلطات نود سب بزلو العلا تحساس باحا نقول كاب كالوت فطرات فلي كوينو زرققن بزياده زمع بلنين لومي ابزي مجمره حدش مو الكينا نتكونتات نايتم اب سساتاتن سبعاتاتن قدميهم زمهرو نبر من اسيات تمهرو نزوم نايلوم من اسيات تمهرو كنودادون كننصاصرون كلنا ازوم ناي حجي تمهرو بطعمي عدلنياتاتيم كبال كال ازخا تبزح قطري ناي تمرتي عدل زرخو زلو من اسيات كاب غزي ناب غزي ناوسخن انا زايدن يخيد بمهلاويو قدمي يقلا سوساوي 80 عمتات دارغه كلهم اب قطرات هاجرنا زنبر قلعو ناي تمرت عدل ايرخبن نيرم من البات اتوم عدلنياتات زبالو انت بزها حدا قلعه كاب حنت سدرابيت نسون حلفا يزلوا سدرابيت انت خوينا عجان تبصحون ناي تمرت عدل يرخبن نيرم كاو تريفو كن نتزبزح سرحات قطر شفنو يبلون بزبل مقنات اتوم ناي تمرت عدل زي رخبو قلعو امن فتات حرشهم كواسو ويكا كنتن طلبقين كوغاسيو قدنت يقون ኣብቲ ግዜቲ ዝነበሩ ዝበዝሑ ወለዲ ጠቕሚ ትምህርቲ ብዘይ ምርዳእን ምፍላጥን በቲ ዝነበረ ባህልን ደንደን ወድን ተቆይኑ ሓሪሱ ወይ ሸቂሉ ከብልዓኒ ጓል ተቆይና ከዓ ቀልጢፋ ክትምርዓወለይን ክትወልደለይን ተዘይኮይኑ ነትምህርቲ ብዙሕ ኣድህቦ ኣይገበሩሉን ካልእ ዕንቅፋትን እተን ዝነበራ ቤት ትምህርታት ኣብ ሓደ ክልተ ከተማታት ተዘይኮይኑ ኣብ ኩሉ ገጠራት ተስፋሕፍሕ ኣይነበረን ስለዚ
ቀደም ንትምህርቲ ብዙሕ ትኩረት ኣይተዋህቦን ጥራይ ዘይኮነስ ንትምህርቲ ዝዕድም ትጡሕ ባይታውን ኣይተፈጥረን ክበሃል ከኣል ኣብዚ እዋን እዚ ሳላ ዘበናዊ ስልጣነ ዳርጋ ነፍሲ ወከፍ ስድራ ቤት ብሕልፊ ኣብ ከተማታት ናይ ትምህርቲ ዕድል ትረክብ ኣላ ሎሚ ኣብ ኩለን ገጠራት ከተማታትን ኤርትራ ናይ ትምህርቲ ዕድል ኣሎ ኤርትራ ሓራን ሉላዊትን ሃገርን ካብ ትኸውን ኣትሒዙ ኣብያተ ትምህርቲ ተጸጊነን ዘይነበራት ሃኒፀን ሎሚ መባእታ ቤት ትምህርቲ ዘይረኸበት ዓዲ ወይ ከባቢ የላ እንተተባህለ ዝጋነን ኣይኮነን ላዕለዋይ ደረጃ ቤት ትምህርቲ እውን ኣብ ኩሉ ተስፋሕፊሑ ብዙሓት ሰባት ናይ ትምህርቲ ዕድል ረኺቦም ኣለዉ ንልዑል ትምህርቲ እውን ዕድላት ንምክፋት ብዙሓት ተምሃሮ ናብ ወጻኢ ሃገራት ናይ ምስዳድ መስርሕ ይቕፅል ኣሎ ካብ ናይ ቀደም ተምሃሮ እታ ከም ብልጫ ክትጥቀስ ትኽእል ነጥቢ ቀደም ኣብ ሓንቲ ክፍሊ ካብ 30 ክሳብ 35 ተምሃሮ ጥራሕ ክመሃሩ ከለዉ ኣብዚ ግዜ እዚ ግን ኣብ ሓንቲ ክፍሊ ብሕልፊ ኣብ ታሕተዋይ ደረጃ ክሳብ 50 ተምሃሮ ተጸቃቒጦም ክመሃሩ ትርኢ ስለዚ ሓደ መምህር ንሓንቲ ክፍሊ ጽቡቕ ጌሩ ከኣልያን ክቆጻጸራን እቲ መጠን ቁጥር ተምሃሮ ኣዝዩ ወሳኒ እዩ ቀደም ዝነበሩ ናይ ትምህርቲ መሰላጥያታት ኣዝዮም ውሱናትን ድሩታትን ተነበሩ እቶም ኣብቲ ግዜቲ ዝነበሩ መንእሰያት ተምሃሮ ዳርጋ መብዛሕትኦም እዚ ተመጣጠነ ምግቢ ሲትራፍ ከብዶም ከይጸገቡ ምስ ዘይእኹል ጫማን ክዳውንትን ነዊሕ መንገዲ ብእግሪ እናተጓዓዙ ምምሃርን ብሓፈሻ ምስቲ ዝነበረ ትሑት መነባብሮ ካልኦት ዕንቅፋታትን ሓሳር መከራን እናበድሁ ለይትን መዓልትን እናጽንዑን እናተቃለሱን ዘይሕለል ጻዕሪ ብምክያድ ኣብ ትምህርቶም መብዛሕትኦም ተዓዊቶም ከም ውጽኢት ከዓ ሎሚ ገሊኦም ኣብ ውሽጥን ኣብ ናይ ወጻኢ ሃገራት ዩኒቨርሲታት ከም መምሃራን ገሊኦም ኣብ መንግስታውያን ዘይመንግስታውያን ትካላት ከም ዓበይቲ ሓለፍቲ ኣብ ዝተፈላለዩ ላዕለዋይ ጸፍሒ ናይ ሓላፍነት ቦታ ወዘተ ተመዲቦም ንሃገሮምን ህዝቦምን ብምግልጋል ንናይ ድኻሞም ፍረጻማ ይሓብሱ ኣለዉ ብመንጽሩ ኣብዚ ግዜ ዘለዉ ተምሃሮ ዝሰፍሐ ናይ ትምህርቲ ዕድል ኣለዎም ንኣብነት እቶም ናይ ስሳታትን ሰብዓታትን ቅድሚኡ ዝነበሩ ተምሃሮ ሎሚ ወለዱ ኮይኖም ስለ ዘለዉ እንደቆም ብትምህርቲ ክሕግዝዎም ይኽእሉ እዮም ገሊኦም ርኩባት ወለዱ እውን እንደቆም ኣብ ገዛ መምህር ዝቆፅሉሎም ኣለዉ ናይ ሎሚ ተምሃሮ ኩነታት መነባብሮኦም ካብ ቀደም ኣዝዩ ዝሓሸ እዩ ብሓፈሻ ኩነታት መግቦም ክዳውንቶም ጫምኦም መደቀሲኦም ኮነ ካልእ ንትምህርቲ ዘድሊ ነገራት ኩሉ ዝተማልአ እዩ ክበሃል ይከኣል ተዛማዲ ሎሚ ንትምህርቲ ጥጡሕ ባይታ ተፈጢሩ ስለ ዘሎ ድሌትን ዘለዎ ሰብ ኣብ ገዛኻ ኮፍ ኢልካ ዝተፈላለዩ ማዕከናት ዜና ዝፍኖ መደባት ብምክትታል ጥራሕ ክትምሃር ይከኣል እዩ ኣብዚ ግዜ እዚ እቲ ናይ ትምህርቲ መሰላጥያታት እንተወሓደ ኩሉ ኤሌክትሮኒካዊ መሳርሒታትን ናይ መንእሰያት መእከብ ቦታታትን ካልኦት መሰላጥያታትን ኣብ ኩሉ ተዘርጊሖም ኣለዉ ብተወሳኺ ሎሚ ንትምህርቲ ዘተባብዓ ብዙሕን ሰፊሕን ትምህርትን ልምድን ዘስነቓ ዝተፈላለዩ ማሕበራዊ መራኸቢታት ይርከብ እዩ ካልእ ብፍላይ ኣብ ኣስመራን ካልኦት ከተማታትን ከባቢያን ንዘለዉ ሰባት ኣብ ገዛኻ ኮፍ ኢልካ ወይ ኣብ ጽርግያ ኮይንካ ካብ ሬድዮ ዝፍኖ ሕቶታት ሓፈሻዊ ፍልጠት ብምምላስ ጥራሕ ንሓንጎልካ ዘስፍሑ ዝተፈላለዩ መደባት ክተሰላስል ትኽእል ናይ ሎሚ ተምሃሮ ነዚ ዕድል ዝተጠቒሞም ካብቶም ናይ ቅድም ተምሃሮ ብዝበለፀን ዝሓሸን ለይትን መዓልትን ብምጽዓርን ሓርኮትኮት ብምባልን ናብቲ ዝተለመዎ ላዕለዋይ ደረጃ ንምብጻሕ እቲ መንገዲ ከም ናይ ሎሚ ዘመን ጽርግያ ብቕጥራን ዝተለበጠ ስለ ዝኾነ ከም ዝዕወቱ ዘጠራጥር ኣይኮነን ኣብ ዝሓለፈ ክፋል ጽሑፈ ፊልም ኣብ ምድላው ዝሕግዙ ነጥብታት ብምባል ኣቕሪብናልኩም ነርና ቀዳማይ ግብሪ ካልኣይ ግብሪ ሳልሳይ ግብሪ ብምባል ድማ ፈላልኛ ነርና ኣብ ፊልም ጠባይ ተደምሮ ድሌት ተደምሮ ብድሆታት ግርጭት ይኸውን እዚ ግን ኣብ ደራኸ ኩነት ከመይ ይመስል ዝብል መደብ ነይሩ ደራኸ ኩነት ማለት ክላይማክስ ወሳኒ ምርጫታት ወይ ኣጋጣሚታት ናይ ሓንቲ ፊልም እዩ ዛንታ ናበይ ገጽ ከም ዘምርሕ መገዲ ይኸፍት ንኣብነት ሞት ናይ ሓደ ገጸ ባህሪ
صحف قدمنا فيلم مسرحو ግን ከም ዛንታ እዩ ዝድረስ ከም ዛንታ ምስተደርሰ ወይና ፊልም يبل ወይና መጽሐፍ ይሕተም ስለዚ ሓይሊ ፊልሙን ማዕረ ኣብ ጽሕፈ ፊልም ኣብ ድርሰት ዛንታውን ይምኮስዩ ንፉዕ ጸሓፍን ንፉዕ ደራስን ንኽትከውን ዘገድሱ ገለገለ ነጥብታት ብሚካኤል ኣዳም ዝቐረቡለው ገለ ካብኦም ከቕርበልኩም ልክዕ ከም ዝኾነ ይኹን ካልእ ክእለት ናይ መጽሓፍ ክእለትካ ንምምሕያሽ ግዜን ልምምድን ይሓትት እዩ መዓልታዊ ብተደጋጋሚ ብምጽሓፍ ናይ መጽሓፍ ልምዲ ከተማዕብል ዝከኣል እዩ እቶም ኣብ ጽሕፈት ዓለምና ዓብዝና ዘለዎም ይኹኑ እቶም ጀመርቲ ጸሓፍቲ ብብቕዓቶም ኩሉ ሳዕ ምስተጠራጠሩ እዮም እቲ ምንታይ ፍጹም ዝበሃል ብቕዓት ስለ ዘይልቦ ንስኻ ድማ ብጽንዓትን ብትግሃትን ንፉዕ ጸሓፊ ክትከውን ትኽእል ኢኻ እዞም ዝስዕቡ ሒደት ሓሳባት ኣብ ድርሰት ዓብ ጥቕሚ ዘለዎም ነጥብታት እዮም ብንጹርን ሓሳብ ሕትመት ጽሑፍ ምጥቃም ሓደ ዘይተሓላለኸን ንጹርን ዝኾነ ሙሉእ ሓሳባት ተጠቂምካ ጸሓፍ ንፋዓት ጸሓፍቲ ንጹርን ሓጺርን ኣገላልጻ እዮም ዝጥቀሙ ንጽሑፎም እልቢ ዘይብሎም ቃላትን ዝተሓላለኹ ሙሉኣት ሓሳባትን ኣይዕለቕልቕዎም እዮም ነቲ ከመሓላልፍዎ ዝደለይዎ መልእኽቲ ብቕልል ዝበለ ኣገላልጻ ተጠቂሞም ይጽሕፍዎ ኣብ ገለ እዋን ነዋሕቲ ሙሉኣት ሓሳባት ናብ 2-3 ንኣሽቱ ሙሉኣት ሓሳባት ምምቃሉ ተመራጺ እዩ ክልተ ብዝተኻእለካ መጠን ኣብ ሓደ ጉዳይ ብምትኳር ዝርዝራዊ መግለጺ ግበረሉ ሰባት ርእየታውያን እንስሳታት እዮም ደቂ ሰብ ኣብ ነንብበሉ እዋን ነቲ ነንብቦ ኣብ ኣእምሮና ናይ ምቕራጽ ክእለት ኣለና ዓይነታት ነቲ ንጽሕፎ ዘለና ብዘይ የገድስ ዛንታ ፊልም መደረ ወዘተ ክኸውን ይኽእል ኣንባቢ ወይ ተዓዛቢ ብዛዕባ ትኽትብሎ ዝደለኻ ኣእምሮኡ ንኽቆርጾ ብዝተኻእለካ መጠን ዝርዝራዊ ዝኾነ ሓበሬታ ሃቦ ተዓዛቢ ኣብ ዝፈጠርካዮ ቦታ ምርኢት ወይ ኩነታት ከም ዝጥሕል ብምግባር ድማ ሓደ ወይ ክልተ ኣዝዮም ሓያላት ዝኾኑ ምስልታት ወይ ስምዒታት ተጠቀም ንኣብነት ኣብ ክንዲ ብርቱዕ ድኻም ተሰማዓኒ መሓውረይን ጭዋዳታተይን ራዕራዕ በለ ወላ እኳ ክነቅሕ እንተተጋደልኩ ኣእንተይ ግን ባዕለን ተኸድና ክትብል ትኽእል ካልእ ኣብነት እውን ንዕኡ ናብራ ከተማ ኣይማእምኦን ኣብ ክንዲ ምባል ንሱ ነቲ ናይ ከተማ ማዕለያ ዘይብሉ መብራህትታት ብርቱዕ ድምፂ ተሽከርከርትን ጽርግያታትን ክጦር ኣይከኣለን ከምዚ ናብ ካልእ ዓለም ዝመጽ ኮይኑ ተሰሚዕዎ ክትብል ትኽእል ሰለስተ ተዓዛቢኻ ወይ ኣንባቢኻ ንሓሳባትካ ብዝግባእ ንኽርድኦ ምንቲ ምትእስሳር ፍጠር ኣብ መንጎ ክልተ ነገራት ምትእስሳር ምፍጣር ወይ ምንጽጻር ተዓዛቢኻ ንሓሳባትካ ንኽርድኦን ንጽሑፋትካ ዕምቆት ክውስኸሉን ይኽእል እዚ ምስልያዊ ኣዘራርባ ብምጥቃም ብቐሊሉ ክትግበር ዝኽእል እዩ ማለት ብምስሳል ንኣብነት ግጥምታት ከም ቀስተ ደመና ቀልጢፎም እዮም ካብ ትርኢትካ ዘምልጡ ክትብል ይከኣል 4 ሒደት ተወሳኺ ግሲ ተጠቀም እቶም ተግባራት ዘመሓየሹ ተወሳኺ ግሲ ንዓበይቲ ጽሑፋት ልክዕ ከም መርዝዮም ተወሳኺ ግሲ ንሓደ ሙሉእ ሓሳባት ካብ ዝህብዎ ጽባቐ እቲ ዝፈጥርዎ ምትሕልላቕ ይበዝሕ ብፍላይቶም ብሓቂ ወይ ኣዝዩ ዝብል ተወሳኺ ግስታት ንሓደ ሙሉእ ሓሳባት ወላ ሓንቲ ትርጉም ኣውስኹልን እዮም ንኣብነት ድሌት ናይ ብሓቂ እያ ተጣዒሳ የሬታ ንምሕታት ድማ ብቕልጡፍ ናብ ስድራ ተመሊሳ بحق أتتعيسى زبل نتتعيسى زبل أي من لعلنو حمشتا لنفس وكف حتى صحف بوتا تريت كومو المعرف بتنقره نتصا بنصات حتى صحف وكل حبريتا زلوهم كابت خالي كفال مزن تسألوها ترجم زوبو خوني يدلي مجمرتا أكلن مودعتان اللوهم انت زي كوينو نتزانتا ويتيما مسات خمس خون كبرو يكونون بخال الزراربا نفس وكف حتى صحفن عودة في الأمن كابت تجمرلو استفلي بوتان بستفلي أجوابن كزازم اللو شدشتا أقداسن تقولوا نقول لتي أقدم مستنقرك حقتات أحسو عبجلا قدامي نواحد مولات حسابات كمازيم زدلي كتكم تخيلها وين توسخ قصين متكام زكدت كونتات مزكات أما أي تجتا إزور حكم تكتاتلو صنحكم بهمامة إيوتو أبس عزي إننا ترى لو زقربلكم مدبكم مدب من أسياتين يرو إننا تبغالنا خنزانا قعلان حبريتا كنسنك قلان ناي كل جزء اثنين أيو مرجعكم كنا مسانا بنصنحكم بمسجان إنفل لكم دليت ماتيوس من الاسم قصة ساميل من قصة أبكمون ناي تكنيك سمويا برهان محرن سالم جرهي وتن بمخانينا سلام
مثال نيرا